ሰላም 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 ተኸታተልቲ መቐልሕ መንእሰያት፣ ሕራይ ንሎሚ ከዓ ከምቲ ልሙድ ሓንቲ ሓዳሽ ኣምፂኤልኩም ኣለኹ። ምኽንያቱ ኣብ ኮመንት ብዙሓት ሰባት ሓቲትኩም ነርኩም። ሓደ ሰብ ኣብ ዩቲዩብ ኣብ ጉግል እንታይ ክገብር ይውዕል፣ እንታይ ክሰርሕ ይውዕል ወይ እንታይ ሰርች ብዝሒ ይገብር ከተምፃልና ወይ ክትነግረና ኢልኩም ብዙሓት ሓቲትኩም ነርኩም። ሕቶኹም ንሎሚ ተመሊሳ ክትከውን በዓል ሙሉእ ተስፋ ናብኣ ከብለኩም እየ ሎም መዓልቲ እምበኣር። ብዝያዳ ግን እቶም እዚ መደባት ሳብስክራይብ ከይበልኩም ትከታተሉ ዘለኹም ሳብስክራይብ ክትገብሩ ብክብሪ ይዕድመኩም። እቶም ሳብስክራይብ ዝገበርኩም ብዙሕ ብኮመንት ይኹን ካልእ ምትብባዕ ትገብሩለይ ድማ ካብ ልቢ ከመስግነኩም ይፈቱ። ሕራይ ንሎሚ ከዓ ሒዝያ መፅእ ዘለኹ ከምቲ ሕቶኹም ክንፀረልኩም በዓል ሙሉእ ተስፋ የላ። ብሓደ ድማ ሎሚ ኣብ ጉግል ንኽድ። ኣብዚ ጉግል ንኣቱ። ከምዚ ጌርና ጉግል ምስ ከፈትናዮ ኣብዚ ታሕቲ ማለት እዩ፣ ታሕቲ ገፅና ምስ ወረድና፣ ኣብዚ ናይ ሰርች ምስ ኣተና ታሕቲ ምስ ወረድና ኣብዚ ታሕቲ ምልክት እናገበርኩ ክርእየኩም እየ። ኣብዛ ትሪእዋ ዘለኹም ናይ ፒሮ ምልክት ዘላታ ኣብኣ ክሊክ ምግባር ከምዚ ጌራ ክትከፍተልና። ከምዚ ጌራ ምስ ከፈተትና እዚ ኣብዚ ታሕቲ ንሪኦ ዘለና ኣነ ዝረኣኽዎ ማለት እዩ። እዚ ብብዝሑ እዚ ንሪኦ ዘለና ክሳብ ክንደይ መኽብለኩም ብዙሕ ክሳብ 2000 ገለመለን ዝከታተሉ ዝነበሩ ክሳብ ቅድሚ 5 ዓመት ይኹን ገለመለ ዝከታተሉ ዝነበርኩ ኣብዚ ታሕቲ ኣሎ ኩሉ ማለት እዩ። ኩሉ ኣብዚ ታሕቲ ንረኽቦ። ናይ ዝኾነ ሰብ ቅድሚ ነዊሕ ዓመታት ንከታተሉ ሰርች ዝገበሮ ገለ ክጠፍኦ ኣይክእልን እዩ። ኣብዚ ክረኽቦ ይኽእል እዩ። ኖርማል ኣብዚ ኣቲና ክንረኽቦ ንኽእል ኢና ማለት እዩ። ኦኬ፣ ተወሳኺ ድማ ካልእ ክብለኩም ዝደሊ ካልእ እውን ኖርማል ድማ ኣብዚ ኣቲና ኖርማል ክንረኽቦ ንኽእል። ከምዚ ጌርና ድማ ኣብዚ ክንረኽቦ ንኽእል ማለት እዩ። እቲ ሰብ ኣብዚ ቀረባ ግዜ እንታይ ይከታተል ነይሩ ወይ እንታይ ይርኢ ነይሩ ከምዚ ጌርና ክንረኽቦ ንኽእል ማለት እዩ። ኣብዚ ግን ሙሉእ ኣይኮነን፣ ኩሉ ኣይኮነን ዝመፅእ። ልክዕ ኣሎ። ሕጂ በዚ ክሳብ 22 ይብለና ኣሎ፣ እዚ ታሕቲ ምልክት በዚ ተፀፍፂፉ ኣሎ ማለት እዩ። ክሳብ 22 ገፃት እንድሕሪት ተፀፍፂፉ ኣሎ፣ ግን ኣብዚ ኩሉ ኣይመፀናን እዩ። ሕጂ ኩሉ ስለ ዘይመፀና ኣበይና ክንኣቱ ዘለና? ኣብዛ በዚ ጌርና ክንኣቱ እውን ንኽእል ኢና። ኣብዛ ንሪኣ ዘለና ኣብዚኣ ንኣቱ ማለት እዩ። ኣብዚኣ ምስ ኣተና ከምቲ ኣብ ቅድሚት በታ ሓንቲ ዘርእየኩም ዝፀናሕኩ ከምዚ ጌራ ክትከፍተልና ማለት እዩ። ከምዚ ጌራ ምስ ከፈተትና ኣብዚ ታሕቲ ንሪኦ ዘለና ኩሉ እቲ ቅድሚ ሕጂ ዝኸፈትናዮ ሰርች ዝገበርናዮ ኩሉ ኣብዚ ታሕቲ ክንረኽቦ ንኽእል፣ ብቐሊል ክንረኽቦ ንኽእል። ወይ ድማ እቲ ሰብ እንታይ ክገብር ይውዕል ኣብ ጉግል፣ እንታይ ሰርች ክገብር ይኽእል ብዝያዳ ክንሪኦ ንኽእል ማለት እዩ። ነዚ ከመይ ጌርና ንድምስሶ ወይ ድማ ከመይ ጌርና ሴቭ ከም ዘይከውን ክንገብሮ ንኽእል ምስ ትብል ድማ ብዝያዳ ቀዳምነት ከመይ ጌርና ሴቭ ከም ዘይከውን ከርእየኩም እዩ። ሴቭ ከም ዘይከውን ክንገብሮ ምስ ንደሊ ኣብዛ ንሪኣ ዘለና ኣብዛ ንኣቱ ማለት እዩ። ኣብኣ ምስ ኣተና ከምዚ ጌራ ክትከፍተልና እያ። ኣብዚ ንሪኦ ዘለና ኣብዚ ኦን ኣሎ፣ ኣብዚ ኸዓ ኦፍ ኣሎ። ሕጂ ንሕና ሴቭ ክኸውን ስለ ዘይደለና ኣብዚ ኦፍ ንገብሮ ማለት እዩ። ከምዚ ጌርና ሽዑ ከምዚ ኮይና ምስ ጸንሐትኩም ንታሕቲ ኣብልዋ፣ ምኽንያቱ እዛ ፓውዝ ትብል ዘላ ምእንቲ ክትመጻኩም፣ እዛ ፓውዝ ትብል ዘላ ምእንቲ ክትመጻና ማለት እዩ። ድሕሪኡ ኣብዚ ፓውዝ ዝብል ዘሎ ክሊክ ምስ ገበርና እቲ ንሕና ሰርች ንገብሮ ሴቭ ኣይከውን እዩ ማለት እዩ። እቲ ዝኾነ ነገር ንጽሕፎ እቲ ቅድሚት ንሪኦ ዝጸናሕና ናይ ቅድሚ 5 ዓመት ዝጸሓፍክዎ ብዝሎ ዝበልኩም፣ ሰርች ዝገበርክዎ ብዝሎ ዝበልኩኹም፣ ንሱ ክጠፍእ ወይ ከዓ እቲ ንሕና ንጽሕፎ ጠቕላላ ሴቭ ኣይከውን ማለት እዩ። ካብዚ ሰዓት እዚ ዝጸሓፍናዮ ሰርች ዝገበርናዮ ሴቭ ኣይከውን ማለት እዩ። ዝኾነ ሰብ ክሪኦ ኣይክእልን ማለት እዩ። ዝኾነ ኢንፎርሜሽን እንተደሊኹም ድማ ዝያዳ ኣብዚ ከተንብብዎ ትኽእሉ ኢኹም። ቀስ ኢልኩም ተረጋጊእኩም ማለት እዩ። ቅድሚ ዝኾነ ምግባርኩም ግን ከርዳእኩም ይፈቱ። ከምዚ ትሪእዎ ዘለኹም ሴቭ ካብዛ ሰዓት እዚኣ ሴቭ ኣይከውን እዩ፣ ኣነ ዝጸሓፍክዎ ሰርች ዝገበርኩዎ ማለት እዩ። ብምቕጻል ባክ ክንብላ ኢና። ይቕሬታ፣ ኣብቲ ዝነበርና ተመሊስና ኣለና። ነዚ ኸ ከመይ ጌርና ንድምስሶ፣ ጠቕላላ ነጥፍኦ ምስ ንብል ድማ ኣብዚኣ ካልኣይቲ ማለት እዩ፣ ኣብዚኣ ንኣቱ። ኣብኣ ክሊክ ምስ ገበርና ከምዚ ጌራ ከተምጻልና እያ ማለት እዩ። ሕጂ ናይ ክንደይ ክትድምስስዎ ኢኹም ትደልዩ? ናይዚ ቀረባ እዋን ዲኹም ክትድምስሱ ትደልዩ? ሕራይ፣ እዚ ሕጂ ከምዚ ንሪኦ ዘለና ኣብዛ ታሕቲ ዘላ Aktiven automatisch löschen ዝብል ዘሎ ሕጂ ጠቕላላ ክድምሰስ ማለት እዩ። ጠቕላላ እቲ ዝረኣናዮ ኣውቶማቲክ ዳይሬክት ሕጂ ክንድምስሶ ማለት ኣይደምስሶ ይብላ ኣሎ፣ ግን ክትድምስሶ ጠቕላላ ሕጂ ኣውቶማቲክ ክንድምስሶ ምስ ንደሊ ኣብኣ ክሊክ ብምግባር ኣብዚ weiter ዝብል ዘሎ ክሊክ ጌርና ክንድምስሶ ንኽእል። ተወሳኺ ድማ ኣብዚ 18 ዝብል ዘሎ ናይ ገሌኹም ሕጂ ብዝርዝር ተር ኣቢሉ ከምጻልኩም ይኽእል እዩ። ናተይ ግን ከምዚ ገይሩ ብሙናት ኣምጺእዎ ኣሎ፣ ብኣዋርሕ ኣምጺእዎ ኣሎ ማለት 18 ወርሒ ይብለኒ ኣሎ። ከምዚ ኣብኡ ክሊክ ምስ ገበርኩ 3 ወርሒ ዝብል ኣሎ፣ 36 ወርሒ ከዓ ዝብል ኣሎ። ኣብዚ ሕጂ እንታይ ማለት እዩ ትብሉ፣ እዚ 3 ሙናት ዝብል ዘሎ ድሕሪ 3 ወርሒ ይድምሰስ ማለት እዩ። እቲ ኣብኡ ሴፍ ኮይኑ ዘሎ እቲ ሰርች ክገብሮ ዝነበርኩ ቅድሚ ሕጂ ገለመለ ኩሉ ኣብ 3 ወርሒ ይድምሰስ። ንኣብነት ሕጂ ኣብ 3 ወርሒ እንተገይረያ፣ ድሕሪ 3 ወርሒ እቲ ኣነ ሰርች ዝገበርክዎ ጠቕላላ ይድምሰስ። ድሕሪኡ ድማ ኣነ ይጽሕፍ ወይ ሰርች ይገብር፣ ሴቭ ኮይኑ ይጸንሕ። ድሕሪኡ ድሕሪ 3 ወርሒ ድማ እቲ መሴጅ ይድምሰስ፣ እቲ ዝተኣከበ ሰርች ዝገበርክዎ ጠቕላላ ይድምሰስ ማለት እዩ። ኣብ 3 ወርሒ ይድምሰስ። ኣብ 18 ወርሒ ክኸውን እዩ ዝደሊ እንተኢልካ ድማ ኣብዚኣ 18 ወርሒ ትብል ዘላ ክሊክ ንገብር። ኣብ 18 ወርሒ ድማ ደሊት ይኸውን፣ ይድምሰስ፣ ጠቕላላ ይጠፍእ ማለት እዩ። ኣብ 36 ወርሒ ምስ ትደልዩ ድማ ኣብ 36 ወርሒ ክትገብርዎ ትኽእሉ ማለት። ድሕሪኡ ኣብ 3 ዓመት ድዩ ዝኸውን ዘሎ? ዳርጋ ኣብ 3 ዓመት ማለት እዩ። ኣብ 3 ዓመት እቲ ታሽሙ ይድምሰስ ማለት እዩ። ኣነ ሕጂ ኣብ 3 ወርሒ ክገብሮ እየ። ድሕሪኡ ድማ ኣብዚ weiter ዝብል ዘሎ ክሊክ ክገብር እየ። ይድምሰስ ኣብ 3 ወርሒ ማለት እዩ። ንስኹም ድማ ከም ዝመረጽኩሞ ክትገብሩ ትኽእሉ። ሕራይ ተመሊስና ኣለና ንድሕሪት ገጽና። ሕራይ እምበኣር ናይ ዩቲዩብ ኢና ሕጂ ክንገብር። ናብ ዩቲዩብ ንኸይድ። ከምዚ ጌርና ዩቲዩብ ምስ ከፈትና ኣብዛ ኣብ ላዕሊ ማለት እዩ የማን ዘላ ናትና ቻነል ንኣቱ። ድሕሪኡ ኣብዚ Mein Kanal ዝብል ዘሎ ክሊክ ንገብር። ከምዚ ጌራ ክትከፍተልና። ናተይ ሕጂ ቻነል ናተይ ከም ስለ ዝኾነ ኣብዚ ናተይ ከምዚ ጌራ ከፊታትለይ ኣላ ማለት እዩ። ናኹም ድማ እቲ ናትኩም ከምዚ ጌራ ከተውርደልኩም። ከምዚ ጌራ ምስ ከፈተትልኩም ኣብ ላዕሊ ምልክት ኣለዋ፣ ሰለስተ ነጠብጣብ ኣለዋ። ኣብተን ሰለስተ ነጠብጣብ ምህራም ኣብ ሴቲንግ ንኣቱ፣ ኣብዚኣ ማለት እዩ። ኣብኣ ምስ ኣተና ከምዚ ጌራ ክትከፍተልና። ድሕሪኡ ከምዚ ጌራ ምስ ከፈተትና ኣብዛ ትሪእዋ ዘለኹም ክሊክ ንገብር። ክሊክ ምስ ገበርና ከምዚ ጌራ ክትከፍተልና እያ እምበር ልክዕ ከምቲ ናይ ጉግል ንሪኦ ዝነበርና ከምኡ እዩ። ከምዚ ጌራ ምስ ከፈተትና ኣብዚኣ ንኣቱ። ብቕልጡፍ ክርእየኩም፣ ምኽንያቱ እቲ ግዜ ከይወስደኩም ንዓኹም ማለት እዩ። ከምዚ ጌራ ክትከፍተልና እያ። ትሪእዎ እንተለኹም ከምዚ ጌራ ከፊታትና ከምቲ ናይ ዩቱብ ማለት እዩ። ከምቲ ናይ ጉግል ዘርእየኩም ዝጸናሕኩ ከምኡ ጌራ ከፊታትና። እዚ ኩሉ ብዚ ዘሎ ሕጂ ቅድሚ ክንደይ ዓመታት ዝሪኦ ዝነበርኩ ከምኡታት እዩ። እዚ ሕጂ ነዊሕ ዓመታት ቅድሚ 2 ዓመት 3 ዓመት ዝሪኦ ዝነበርኩ ኩሉ ሴፍ ኮይኑ ኣሎ ኣብዚ ማለት እዩ። ኩሉ ዝተሪኡ ኣሎ፣ ተመሊኡ ኣሎ ማለት እዩ። ሕጂ ነዚ ክንድምስሶ ወይ ከምቲ ናይቲ ሓደ ከም ዝረኣኹ ኣብዚኣ ንኣቱ፣ ሬታ ከይረኣኹም ኣብዛ ትሪእዋ ዘለኹም ክሊክ ብምግባር ንኣቱ። ሕጂ ኣብዚ ሴፍ ክኾነልና ምስ ዘይንደሊ ማለት እዩ። እዚ ንሪኦ ዩቱብ ንሪኦ ማለት እዩ። ሴፍ ክኾነልና ምስ ዘይንደሊ ኣብዚ ብምጥዋቕ እዚ ዝረኣናዮ ሴፍ ክኾነልና ምስ ዘይንደሊ እዚ ኦፍ ዘሎ ኦን ንገብሮ ማለት እዩ። ድሕሪኡ ጠቕላላ እዚ ዝረኣናዮ ሴፍ ኣይከውን እዩ ማለት እዩ። ከምኡ ጌርና ሴፍ ከም ዘይከውን ክንገብሮ ንኽእል። እታ ካልኣይቲ ድማ ከመይ ጌርና ጠቕላላ ንድምስሶ። ድሕሪኡ ኣብኡ ክሊክ ምስ ገበርና ግን ኣብዚ ታሕቲ ክንርስዕ የብልና ማለት እዩ። ኦኬ፣ ከመይ ጌርና ከ ጠቕላላ ንድምስሶ ምስ ንብል ድማ፣ ወይ ድማ ከመይ ጌርና ከምቲ ናይ ጉግል ኣብ 3 ወርሒ፣ 2 ወርሒ፣ ኣብ 18 ወርሒ ንድምስሶ ምስ ንብል ኣብዚኣ ንኣቱ። ልክዕ ከምቲ ናይ ጉግል እዩ፣ ልክዕ ወላ ሓንቲ ፍሉይነት የብሉን። ኣብዚ ምስ ኣተና፣ ኣብዚ ሕጂ ኣብ 3 ወርሒ ክንድምስሶ ምስ ንደሊ፣ ኣነ ንዓይ ዓይነይ ከይስሕበኒ ወይ ገለ ኢለ ጸልማት ይርኢ ዘለኹ ሞባይሉ፣ ንዓኹም እውን ከይሃስየኩም። ሕጂ ጽቡቕ ይረኣየኩም ይህሉ ክኸውን። ኣብዚ ክንገብራ ንኽእል ኢና። ኣብ 3 ወርሒ፣ ኣብ 3 ወርሒ እቲ ሰርች ዝገበርናዮ ዝረኣናዮ ክድምሰስ ይኽእል። ወይ ድማ ኣብ 18 ወርሒ ክንገብሮ እንተደሊና ድማ ኣብ 18 ወርሒ ክንገብሮ ንኽእል ማለት እዩ። ኣብ 36 እንተደሊና ኣብ 3 ዓመት ማለት እዩ ክንገብሮ እውን ንኽእል ማለት እዩ። ድሕሪ እቲ ዝረኣናዮ ኣብ 3 ወርሒ ይድምሰስ ማለት እዩ። ወይ ከዓ ጠቕላላ እያ ክድምሰስ ደልየ ምስ ትብል ድማ ኣብዚ ብምእታው ጠቕላላ ክንድምስሶ ንኽእል ማለት እዩ። ድሕሪኡ እዚ ኔክስት ብምባል ኣብዚ ታሕቲ ዘሎ ማለት እዩ። ኣብዚ ምልክት ኣላ፣ ኣብኡ ክሊክ ብምግባር ኔክስት ኢልና ጠቕላላ ክነጥፍኦ ንኽእል ማለት እዩ። እንተዘይኮይኑ ድማ ዘዝረኣናዮ በብሓደ ክንድምስሶ ኢና ምስ ንብል ድማ ኣብዚ ኤክስ እናሃለ ኣብዚ ጎኒ ማለት እዩ። ኤክስ እናገበርና ኣብዚ ክንድምስሶ ንኽእል ነቲ ዘየድልየና ማለት እዩ። እዚ ሕጂ ኣብ መዓስ መዓልቲ ሰዓት ክንደይ ከም ዝረኣኻዮ ይነግር። ሎም መዓልቲ ሕጂ ሰዓት 19:06 ነዚኣ ፊልሚ ይርእያ ነይረ ማለት እዩ። ጀሚረያ ነይረ። ሴፍ ኮይና ኣላ ማለት እዩ። ክድምስሳ ምስ ዝደሊ ኣብዛ ኤክስ ብምህራም ክትጠፍእ ትኽእል፣ ክትድምሰስ ትኽእል። እዚ እውን ናይ ማይናስ ኣሎ። ኣብዚ ሰዓት 19 ዝሪኦ ዝነበርኩ 18:40 ገለን፣ 22 ከምኡታት ማለት እዩ። ዝሪኦ ዝነበርኩ ናይ ሎሚ መደባት ማለት እዩ። እዚ ሕጂ ሴፍ ኮይኑ ኣሎ። ክንድምስሶ እውን ንኽእል። ከምዚ ጌርና እቲ ሰብ እንታይ ክገብር ከም ዝወዓለ ኣብ ዩቱብ፣ እንታይ ክርኢ ከም ዝወዓለ ኣብ ዩቱብ ክንከታተሎ ንኽእል። ህፃናት እንተኾይኖም ህፃናትና፣ ዓበይቲ እንተኾይኖም ድማ ዓበይቲ ኣሕዋትና ከምዚ ጌርና ክንከታተሎ ንኽእል። ወይ ድማ ሓንቲ ፊልም ትከታተልዋ ርኢኹማ ነርኩም ወይ ዝኾነ ሰርች ኢልኩም ረኺብኩሞ ነርኩም እንተኾንኩም፣ ኣጋጣሚ ምስ ጠፍኣኩም ወይ ድማ ረሲዕኩሞ ነዊሕ ዓመታት ገይሩ ነይሩ እንተኾይኑ፣ ረሲዕኩሞ እንተጸኒሕኩም ኖርማል ኣብዚ ብምምጻእ ክንረኽቦ ንኽእል። ክንድምስሶ ዘለና ድማ ከምዚ ጌርና ከምዚ ዝረኣናዮ እናደምሰስናዮ ክንከይድ ንኽእል። ናይ ሎሚ እምበኣር ሒዘያ መጽእ ዝነበርኩ እዚኣ ትመስል። እቶም ሳብስክራይብ ከይገበርኩም ትከታተሉ ዝነበርኩም መደብና ድማ ሳብስክራይብ ምግባር ኣይትፈለዩና። ኣብ ጎንና ኩኑ። ዝኾነ ሃናጺ ርእይቶ ካልእ ማልእ ምስ ዝህልወኩም ብመልክዕ ኮመንት ኣብ ታሕቲ ክትገድፉልና ብኽብሪ ንምሕጸን። ኣብዚ ድማ ብዙሕ ዓይነት ናይ ትምህርቲ መኪና ዝተፈላለየ ንሕና ንፈልጦ ንሰባት ከነፍልጥ ኢልና ዘውረድናዮ ስለ ዘሎ ክትርእይዎ ትኽእሉ ኢኹም። ዝኾነ ከምዚ ናይ ሕጂ ዝሰደድኩምና ድማ ንኣፍልጦ ዝደለኹሞ እንተሎ ድማ ብመልክዕ ኮመንት ኣብ ታሕቲ ክትገድፉልና ብኽብሪ ንምሕጸን። ስለቲ ምትብባዕኩም ካብ ልቢ እናመስገናኩም ቴንኪዩ ቴንኪዩ ክንብለኩም ንደሊ። ርሑስ ሓድሽ ዓመት ቅንያት ይግበረልና። ቴንኪዩ። ሰናይ ምሸት።